بولدناكو بتريحيزهم تقرنيا تزارو እንዳውሉ እግርና እንዳሻቆጡ አይሆኑን ትግረኛል ሚሎምና ንዖምን هم يجرو دال مدو مولادي كو يولومن እቲ ባይታ ትግዝ አፍት መሬት ሰሚሩ ወደ ተዓዲ ኮይኑ ምስት መሬት ተቀሪጹ ጽንሖም ቋንቋ ኮይኑ ትግረኛ እንዳተዛራው ጽንሖም ቦረተ ወርቅ ሳዕጂ ትግረኛ ነዛራ ዘለና ንሕና ካበይ መሲና ካበይ ቀኒዑ ዝዓዲ ባዕልና ንፈልጥ ወልቃይ ጽገደ ጠፊና ይኮነን ንሶም ንዓና ማንነትና ኺነግሩ ንሶም ንዓና ትውልድና ኺነግሩ ማን ይኸመርጽዎም ማን ይኸወኪልዎም በጣም ዝገርም ነገር ይዝል ከመ ህወሓት ንምጥፋእ ደርጊ መንጠር ወይ ከዓ ገስት ይኽሉ ካዝምት እንታለው ዝመስሎ ምሳሌ ነይሩ ምሳሌ ድማ ተገይሩ ቆዩ አሳ ተአሳ ንምሓዝ ባህሪ ምንጻፍ እዩ አሳ ህወሓት እዩ ባህሪ ህዝብ ትግራይን እንታው ኪበለው ዋዝደለው አባጉን ባሕስ ዛግራ ይብሉ ወዛ አይነቱ እዩ ምሳሌ ዝመስላለው ወልቃይት ክንደይ ዘመንና ክንሕመስ 15 ዓመት እኮ ኢትዮጵያ ሕዚ ካብ ኩናት ነፃ ወፅያ ሕጂ ዕረፍቲ እንታትረክብ 15 ዓመት እኮ ያ ህወሓት ክንምጥፋእ ክጠፋእ ኣለዎ ዝበሎ ተግበረሉ ህፃን ሳንቀልባኦ ሽማግሌ ምስቆቆ ምስቀሹ ህፃን መንእሰይ ምሰገኖ ሃውዜን ደብዲውዎ ሃውዜን ጥራይ አይኮነን ዳንሻ ደብዲውዎ ዳንሻ ንምታይ ተደብዲው ደኣ ህወሓት ስለ ተቀበለ ንህወሓት አንጎፋ ይሉ ስለ ተቀበለ ተግራዋይ ስለ ዝኾነ ካለ ምልክት የብሉ ሎማ አንቲና አይን ወልቃይት እኮ አይንና መብራህ ሎሚያ ተጀሚራ ገና ኮይና ቋሕ ኮይና ንዘለና መብራህ አበረን እኮ ሳውሎሚ አይንና ማዕዝ በሪው ዛ ጥርጊያ እዚ አበዚ አነ ኮይና ዳንሻ አይታ ንኻዛ ንጸገድ እንታ ተሰግር አይንና መንቋሕ ጀሚራ ለሐዚ من يا قنع وزير دجنا كعجامي مسيم دجنا باركور راس دجنا مسيم قنع من أبزي دجنا انتوا تقرأ مسيم زالو أبزي هزبي زمبركاب عدم حرات مسيم خلنا نمشي التتمالي طاليان زو صدا حاولتي من قصنا عد طاليان ايتو تماغويت بسرعه بيجت تصعين انت مسسني اشتيانا ور اندي موتاجت تحلف غاي سمعوا عند نيرم كالاي تاباي زبال ነገር حدا سو ابزي كنت انت تصارف حدا ጉልበተኛን حدا ደካማን ተጻሪፎም አባይን በጭልፋዩ ይመካሐል ካኖሩ ማለት ሐጂ ግን አባይ በመደሻ ሐቲቶ ማለት መንግስትና በመደሻ ተሐቲቱስ ስርዓት ይምልሳሉ ሐጂ ታኒጹስ እዚ ዝገብር መንግስቲ ትግራይ ዘወለደዳ ኾነን ወለድናኮ ካብ መንግስቲ ዘየብላላም መንግስቲ ዘለዋ ቆርበት እኮ ይለም እዚ ሕገ መንግስቲ አይጠቅምን ይለም ተኸይደም ይኸዱ ወላ ሱዳን እቱ ወላ ጀርመን እቱ አምትነወርዎ በወለድናኮ በትሪሒዞም ትግረኛ ተዛራው እንዳውሉ እግርና እንዳሻቆጡ አይሆኑን ትግረኛል ሚሎምና ንዖምን هم يجرو دال مدو مولادي كو يولومن እቲ ባይታ ትግዝ አፍት መሬት ሰሚሩ ወደ ተዓዲ ኮይኑ ምስት መሬት ተቀሪጹ ጽንሖም ቋንቋ ኮይኑ ትግረኛ እንዳተዛራው ጽንሖም ቦረተ ወርቅ ሳዕጂ ትግረኛ ነዛራ ዘለና አምሐረኛማ በስተፈላለየ መልክ በትምህርት ይርከብ በጉርብትና ይልመድ በስተፈላለየ መልክ ይልመድ ይኽእል አምሐረኛ በመዝራብ ድማ ኃጢአት አይኮነና ናና ካልአይ ቋንቋ መነጋገሪና ሰረት ዘለዎውን ቀዳማይ ትግርኛ ኮይኑ ካልአይ መነጋገሪና አምሐረኛ እዩ እንታው ኪወለ ዋዝደለው አባጉን ባሕስ ዛግራ ይብሉ ወዛ አይነቱ እዩ ምሳሌ ዝመስላለው ወልቃይት ክንደይ ዘመንና ክንሕመስ 15 ዓመት እኮ ኢትዮጵያ ሕዚ ካብ ኩናት ነፃ ወፅያ ሕጂ ዕረፍቲ እንታትረክብ 15 ዓመት እኮ ያ ካብ ግንወት እስራ መዓልቲ 83 ዓመተ ምህረት ንነዘ እኮ ያታ ዕረፍቲ ረኺባ ንሽተይ እንዲያውም ምሳ ካብ 4 ሒዛት መጽት አንበርት ሓንቲ ዓመት ናይ ባርኖስ ቁልውላ ነይሩ አትካሮ ዝወደቁ ሓትና ንእሶም ዲዮም አድገርቲ ዝወደቁ ሓትና ንእሶም ዲዮም ደጀና ዝወደቁ ሓትና ንእሶም ዲዮም ደንጎርሻ ዝወደቁ ሓትና ንእሶም ዲዮም ማይጋባት ተጨፍጨፉ ሓትና ንእሶም ዲዮም ብዘይ ፈለጥዎ እኮ ምንደይ ሓትና ሓሪሮም ክንደይ ቦታ ዝያልምዑ ዝነበሩ ናይ ቅድሚ ሕጂ ዝነበረ እሽነት ዛጫፋጨፈናን አድና ጥሪኦ ዘተርፎ ንገሪ ዝሰርዖም እሱ ከይኣክል دحر لهم معنتي لما حماق نجر لما من داري يتمسنا زلوا تاي سلست دلي صراحة دي تسأل لهم معنتي أنتو تمرت تماهيرو صراحة سينام تمرت أنت تماهير كان لهم معنتي نكاني يكون كام صراحة الله إمني هنس أمهنا صلوا شقات مزرقة حلو هكوي صراحة دايرة كمبر نفوق سمع صراحة سيني خي خساب زي موجود صراحة بعملي حق التهاليو يقرأونا مدرك بمدرك زي فتحنا جرمبر أم عادي خامني بمدرك زي فتحنا جرب كويلن زي قرو يقرأون دو تودو أيتوا አይተዋጎምን ዲሞክራሲ ልዩ ወማሎ በዲሞክራሲያዊ መሰለም አይተውን ማህዚ ዘጋውን ዘሎ እንታበ ይሁን ዶ ዘርዱና ነገር ታሊወም
زيام صوق أرسن تهلو مستيخن سمع ما بقص يوم من تايو كاب سخول كابو مسكن عند بالك عدي محمد استوى قال له ولدنا كو كاب منجستي زي بالعالم منجستي زلوا قربة تقول لهم طما فات مكين بناء من دندس يبلغ مع انتهافتي مم تلما كاين بابا إذا مثلا عندي أشكر كراز من بيصروا ويايو سلام يحضر زالو أموزمول عراض يدك أزلو قد من بيصرتها بس كونه أيو سلام منجستو كويو سلام منجستي إمبر مستدرا حلقة كابيت بحطو تي عاسلو زي حضر زمن وحالفون ديو زي بزنا جرزي كم زي ناخن شو بدي يبلنان اتوم زلوا وقناتنا هون كنا ردوا أمي تجيب ولدنا ندري تأثيرهم بشوها دم دان تطيب إلهم دخلون دهالوكو سحقون دهالوكو يتسحقوا حليفوا موازيكي من لسنا لهم ينسب بيه عين السبيه نحن ناس تحرجم حصرنا تقنا ده أنا واقع سننا نخسنا ده آخر أمي تجيب نزي مكر نمكره نزاي مكر دما زيافي اللي بيابو نحن بزلنا عقمنا دم مكتنا بتزلنا عقمنا خنق قالوا سيجيب ما نقصي كن كاف حجي جميرو كيوصلوا زي جبوا سبهم تيوسد استأستمروا قاصبون ديو تيجستي نقول لي زي حبس قلت فوزي من رسالو تترنا جرز خده دقنا جن كنا استمر زي جبا برز حلفنا يوق ألسين اشتياكونن لو ما عندنا عين ولك أيتكو عيننا مبرح لوم يتجميرا قنا كنا قاح كنا نزلنا مبر أبرن قصولهم عيننا ما عذبريو ذات رجع زي أبزي أنا قلنا دان شايتا نخازان سأجر أنت سأجر عيننا من قاح جميرا لحزي برنتا وعديتنا عرفت مصور نصاد يوص أنا أم تأتي حلفتنا قنا كوي جمرينيرو نتجمر دماغ كان كفونا الشام والله سلازي دامسكم من يزام مسكن أبدايشا أول قايد أكفتا أهمرا نايستس ناول قايد سجد ماننت قدم ولدنا نحنا نفلق يولا له يلومنا أنا ناربات بهايل سلاسة تولد أبا هايل سلاسة أب درجي أبي إدو أبي أبا زنا مرة تاريخ كل فلتيان نسهم كنت تولدهم كاب درجي الناس يتولدون أشتيب مثلا نسهم نعنا ماننتنا كي نقرونا جن أي خلنا مجرم ولد نولادي أبوها خنقرك أبو حقوها خنقرك تبعي لا يفلتن ولادي نولد جن كمل خيليو سلة ولده مالتي نحنا كاوي مسينا كاوي قنع العدي بعلنا نفلت والكاي سجدت فينا يكونن نسهم نعنا ماننتنا خي نقرو نسهم نعنا تولدنا خي نقرو ماني خمر يزوم ماني خوكل وم بتعام زقارب نقر يزول كماي يا بابزي خندي سقم زوجات فلتهم إديوم خندي سقم دا جفتفيت فلتهم مودا هوات تايب تقبلوا هوات كقبل أنت لكن أفزالو مسكريو كاله مسكر أدلين مهنياتو هوات مالت حزب تقراي مالتيو حزب تقراي مالت هوات مالتيو هوات نمطفع درجي منطر ويكا أقصد إخلو كازمت نتعلو زمثلو مثالي نيرو مثالي لما تقبل قويو آسا تآسا نمحاز بحاري من صافينو آسا هواتيو بحاري حزب تقراين والقايد سقرين سلازيز بحاري زي انتازيات فانا هوات محاز مالت زبتيلو بسماي بأير بمريت بتانكي بسراويت 81 ዓመተ ምህረት 8,800 ሰራዊት ንጸገዴ ንመወዳእታ ካዝምት እንታሎ ህዝ ጸገዴ ተፈልጥኻ መረዳእታ ባልኻኻ ስለዚህ ናይ መወዳእታ ንጸገዴ ተፈረደሉ ግዜ ነይሩ ንሱ ጥራይ ኣይኮነን ባህሪት ህዝቢ ስለ ዝኾነ ሕወሓት ክንምጥፋእ ክጠፋእ ኣለዎ ዝበሎ ተግበረሉ ህፃን ሳንቀልባኦ شماغلية مسقاقو مسقاشو هذا منساي مسجنو هاوزين تبديوغو هاوزين تراي كونن دانشا تبديوغو دانشا نمتاي تبديو دا هوا حاصل تقبله نحوهات عنقو فايلو سلا تقبله تقراواي سلا زخوني كاله ملكت يقولون كاله مردات انتاي نمسل بتلاقي منسي أبزي دولكم يسووا سب أستغلون أو صبوا زي من السبيلن كم إلنا هنا مسينا هذا سقم تفتر ودبنا كاي شوكولات من قصنا تاي شوكولات دويلو تجاجع اللغة ملس زينبر تقاليس كوا تاو جورا وساس ننيجي تقالسيه
ኳኩቶ ይደኹን ናይ መወዳእታ ናይ ቢኣደን ናይ ህወሓት ናይ ይሁደት ናይ ኦሮሞ ናይ ተኻለ ውፅኢት ድምር ኢህአዴግ ስኹል ልማት ዳምፅኤ ድማ ኢህአዴግ ካምፅ እንታ ድማ ዘውድባት መምፅሞ ኮንፈረንስ ግን ናይ ሰላም ናይ ልማት ናይ ዝቕንፀሉ ልማት ስለ ዝኾነ ሕጂንም ደጊምና ዝሕምሰና እንደሊ ይርብሸና እንደሊ ኣብ ሰላም መዓዲ ኮና ንቅድሚት ዝርብሽ ተሃልዩ ግን ንቃለሶ መንግስቲ ድማ ዝግብኦ ስጉም ትውሰድ ያቕኒ ለውዲ ኣለሁ ኢትዮጵያ ክህውኹ እዚኦም ተረፍ መረፍ ናይ መሳፍንቲ እዮም ዝበሃል መፅኦምና ነዚኦም ድማ ክንምክቶም ኢና ፅባሕ ኣይንሓዝነሎም ድሕሪ ፅባሕ ኣይንሓዝነሎም ብደም ዝረኸብናዮም ሰላም እዩ እዚ ስርዓት እዚ እኮ ሸቃላን ገባርናን እዮም ተኺሎም ስርዓት አንግፍግፍዎም በስ ስርዓት እዚ ኣይንግዛእን ኢሎም ንደደቢት ወፂኦም ገባር ኮይ ጅጅ ኢልዎ እዚ ኣይናይ ወዲ መስፍንዲ ተኸትልዎም ሰብኣይ ሰበይቲ ቀይሕ ፀሊም ተባለ መልኡ ሰኸቲቱ ለስርዓት እዚ ህንኩትኩት ኣብልዎ ካብኡ ናብ ስርዓት እዚ መሊስና ክንምለስ ኢና ዝብል ህዝቢ ዘሎ ይመስለኒን ስለዚ ንሕና ድማ እዚ ከም ዝበለ ዝነበረ ሽግር ሓሊፉ ወለድና ኣብ ዝቕጥቃጥ እዚ ነይሮም ንሕና ድማ ሳላ ቃልስናን ሳላ ንብረትናን ዝረኸብናዮ ሰላምን ዴሞክራሲን ክዘርጉን ዝመፁ ስቑናይ ንሪኦምን ትግራይ መን እያ ኣቕኒዕዎ እዚ ደጀና ካብ ዓጋመ እዮም መፅኦም ደጀና ዝበሃል ኮ ራስ ደጀና መፅኦም ኣቕኒዖሞን ኣብዚ ደጀና እንታብ ትግራይ ዝመፅእ ዘሎ ኣብዚ ህዝቢ እዚ እምበር ካብ ዓዲ ኣምሓራ ዝመፅእ ኣለና ድምሱ ሳቶም ናይቲ ሰላም ሕማም ምዃኖም ይፈልጥ እቲ መንግስቲ በዓሉ ናይቲ ሰላም ሕማም ንሳቶም ምዃኖም ይፈልጦ እዩ ግን ታና ንእሽተይ ምስ ነፍሰይ ዝመራመረሉ ሕማሙ ናይቲ ሰላም ሕማም ንሳቶም ምዃኑ እንዳተፈልጥየስ ንዕኦም ዝኸውን ከኒና ከመይ ገይሩ ይርሕቕዎ ዝብል ሕሜት ኣለኒ በቲ ሓደ ገፁ ማለት እዩ መሳፍንቲ ዘምፅዎ ጠንቂ እቲ ናይ ኣንኮስ ክሳብ ሕጂ እቲ ኢዶማ ልስሊሶም ዝበልዑ ዝነበሩ ልምዲ ናብ ደቆም ምሕላፉ ብጣዕሚ ይገርም እዩ እቲ ሓደ ድማ ሕልና ዘይብሎም ምዃኖም ንሳቶም እቲ ትማሊ ጣልያን ዝወሰዶ ሃወልቲ መንግስትን ዓዲ ጣልያን ኣይቱ ተማጉይቱ ብስርዓት ቢጀት ተፃዒኑ እንትመፅስ ንእሽቶ ያነበሩ እንዲሞ ታጀት እንትተሓልፍ ኣይሰምዕዋ እንደ ነይሮም ካልኣይ ኣባይ ዝበሃል ነገር ሓደ ሰብ ኣብዚ ኮንትጫ እንትፃረፍ ሓደ ጉልበተኛን ሓደ ደካማን ተተፃሪፎም ኣባይን በጭልፋ ይምካሓልካ ነሩ ማለት እዩ ሕጂ ግን ኣባይ ብሞደሻ ሓቲትዎ ማለት እዩ መንግስትና ብሞደሻ ተሓቲቱስ ስርዓት ይምልሳሉ ሕጂ ተሃኒፁስ እዚ ዝገብር መንግስቲ ትግራይ ዝወለዶ ዳኾነኒ ስለዚ እዚኣቶም ድማ እዚ ኩሉ እዚ እንተኾነ ብተመልሱ ብነሱ ቁነኖኦም ተቐቢሎም ምንም መንግስቲ እዚ ድማ ትዕግስተኛ ይለባሚዩ ሩሕ በቲ ሓደ ገፁ ኣባልሽኩም ኢሉ ምንም ዝገብሮም ነገር ኣነበረ እንዲያውም ብዝበለፀ ተመክሮ መግዘሚ ገዝሚ ሂቡ መትከል እግሪ ሂቡ ዓዶም ክኣቶም እዩ ነይሩ እዚ ሕገ መንግስቲ ኣይጠቅምን ኢሎም ተኸይዶም ይኸዱ ወላ ሱዳን እቱ ወላ ጀርመን እቱ እንትነበርዎ ኣብዚ ኣተው ይእተው እምበር ኣምሓርኛ እንተኽእሉ ያውግእ እንግሊዝ ያውግእ ዓረበኛ ያውግእ ብቐሊሉ ግን ሰማንያን ገለን ቋንቋ ከም ዘሎ ኣብ ኢትዮጵያ ናይ ዝፍለጥ በብ ቋንቋ እንዲያውን ኣኽብር ተምሓር ፍለጥ ማእኸሊና ግን ኢትዮጵያ ፌደራል መንግስት ምዃኑን አንፈልጥ ዝብል እንተዝመፅእ እዚ ሓይሽ ደርግ እንት ድምሰስ ታለኮ ብጎኒ ተንጠልጥሎም ካብ ትክል ደንጃን እነዚያ ዝመፁ ንሕወሓት ዓሰረዋን ኣረኸዋን ናይ ሕወሓት መኽሲን ኣይተበርበረን ናይ ሕወሓት ከላሽ ኣይከደን ናይ ኣዲኦምን ናይ ሓውን ቀሚሽ ሳንዱቕ እዮም ዝፈትሑ ላም ናይ ወለዶም እዮም ዝሓረዱ ንሶምን እኮ ተሸማገልቲ ኮይኖምስ ተከዘ ምላሽና ንብል ባርኖስ ኢሎምስ ናብ ሽምግልና ንበፅሕና ተባሂሉ እንታይ ሁን ትብሉ ትውይኑ እቲ ዝነበሩ ሽዑ ዝመርሑ ዝነበሩ መራሕትና እውን እስኪ ጠይቕዎም እንታይ እዮም ዝብሉ ዘለዉ ተከዘ መለሽ ዓድና ኢሎም እንታይ ተከዘ ናመዮም ክኸዱ ኣብ ተከዘ ዝፈለቐ ሕጊ እኮ እዩ ማይ ተከዘ እንዳተሰተየ ኮይ እዚ ሕጊ ዝፀደቐ ስለዚ ክሰርቁናዮም መፅኦም كأقاتلنا يوم مسيوم سام أمحارة ده بأسنا لنا أنا نحن هذا خدنا تقرين هم تزاروا أمحارة من تايلنا بأس لنا دي بما صارتوا الياهو شافاتهم مسيومنا نهات في أيام
ሃፋቶም እዮም እንታይ ሃፍቲ ኣበይ ዝረኸብዎ ሃፍቲ እዩ ኣበይ ኮይኖም እንዳጥረይዎ ስለዚ ኣነ ብሱር እውን ሕገ መንግስትና ሸኩል እዩ ወይ ዘንጊኡ ዝብል ዚሓሚውን ያብልና እንኳን ሎሚ ኣብ ጭንጫ ኣብ እምኒ ኣብ ፀሃይ ኣብ ቁሪ እንዳተጠበሰ እውን ኣሸኮለን አንተ ወገለገለ እምጣውስዎ ነይሮም ብጥይት ሒዞም እውን ግንባሮም እንዳተወቅዑ እኳ ኣብ ኦሮሞ እኳ ግንባሩ እንዳተወቀ ተጋዳላይ እንዳወደቀ እንዳተተሓዙ ንከኣምኑ ይተገበረ ዳ እምበር ቀቲሎምና ይሙቱ አይበለን ሕገ መንግስትና ወይ ከዓ ሕገ ወያኔና ዝቀተለ ይሙት አይበለን ከም መጽሐፍ ሒዝናና ምሁሮና እዩ ዝበለ ትዕግስቲ መሃው መንግስቲ ትክክለኛ እዩ እንኳን ዝሓለፈ እንተ ዲውስ ከለ ይሕመንና